ዕዙዝ ሰላምታይ ንኹላህና ኤርትራውያንን ኣብ ሙሉእ ዓለም ትርከቡ ደገፍቲ ኣሌክሳንደር ይስሐቅን ደገፍቲ ኩዕሶ እግርን ሰላምታይ ይብጻሕኩም እንዳበልኩ፣ ሕጽር ዝበለ ሓድሽ ሓበሬታ ብዛዕባ ደገፍቲ ኒውካስል ዩናይትድን ንናይ ኣሌክሳንደር ይስሐቅ ማልያ ንምንታይ ምኽንያት ከም ዘቃጸልዋ ከካፍለኩም ክፍትን እየ። ሰናይ ምክትታል። ኒውካስል ዩናይትድ ድሕሪ 70 ዓመታት ካብ 1955 ክሳዕ ዘለናዮ ሕጂ ግዜ ዓቢ ውሽጣዊ ዋንጫ ዝኾነ the 2025 EFL Cup, which is Carabao Cup ዝበሃል ኣብ ዕለት 16 ማርች 2025 ተዓዊታ። ካብቲ ሓደ ቀንዲ ምኽንያታት እዛ ዋንጫ እዚኣ ኸኣ ኣሌክሳንደር ንክላቡ ወኪሉ ኣብ ዝተጻወተሉ እዋን ንኻልኣይ ዓመት እቲ ዝለዓለ ጎል ዝመዝገበ ተጻዋታይ ኮይኑ እዩ። ኣብ ፕሪምየር ሊግ ከኣ ድሕሪ ኤርሊን ሃይላንድን ኮል ፓልመርን ብምዃን 21 ሽቶታት ብምምዝጋብ ሳልሳይ ደረጃ ሒዙ ኣብቲ ጋዜጣ ሓጋይቲ ዝበዝሐ ሽቶ ከም ዘመዝገበ ይፍለጥ። ኣብቲ ኣንጻር ሊቨርፑል 2-1 ዝተዓወትሉ ናይ መወዳእታ ጸወታ ከኣ ሓንቲ ካብተን ናይ ዓወታት ሽቶታት ብኣሌክሳንደር ይስሐቅ ዝተመዝገበት እያ። ንምንታይ ግን ደገፍቲ ኒውካስል ዩናይትድ እዚ ኩሉ ዓወታትን ሽሞም ካብቲ ተረሲዕዎ ዝነበረ ቦታ ኣውጺኡ ናብ ላዕሊ ደረጃ ኣብጺሕዎ ክነሱ ንማልያ ናይ ኣሌክሳንደር ኣይሳቅ ቀዲዶማን ሓዊ ወሊዖም ኣንዲዶማን ዝብል ሕቶ ይቐርብ። ሕጂ ደገፍቲ ንዝስምዖም ልዑል ጓሂ፣ ቁጥዐ ወይ ከዓ ክድዓት ተጻዋታይ ኢሎም ዝገልጽዎ መንገድታት እዩ። ሕጂ ደገፍቲ ንዝስምዖም ልዑል ጓሂ ወይ ቁጥዐ ወይ ክድዓት ተጻዋታይ ኢሎም ዝገልጽዎ መንገድታት እዩ። ቀንዲ ምኽንያታት ድማ እዞም ዝስዕቡ እዮም። ቀዳማይ፣ በቲ ናይ ቀደም ናይ ቲፎዞን ናይ ክለባትን ኣተሓሳስባ ሓደ ተጻዋታይ ናብ ተቐናቓኒት ክለብ ተሸይጡ ምስ ዝኸይድ ከም ምኽዳዕ ወይ ከዓ ከም ክሕደት በቶም ቲፎዞ በታ ክላብ እንተቖጺሩ እዩ ዝንገረሉ። ልሙድ ባህሊ ገይሮም ከዓ ሒዞሞ እዮም። ኣብዚ ሕጂ ዘለናዮ ግዜ ብስለት ዘለዎም ቲፎዞታትን ጋንታታትን ግን ነቲ ዝተሸጠ ንፉዕ ተጻዋታዮም ዝነበረ እቲ መንፈዓቱ እንዳዘከሩ የፋንዎምን እንዳመስገንዎ ከዓ ክዝክርዎ እዮም ዝነብሩ። እዚ ሕጂ ካብቲ ዝዓበየ ምኽንያታት እዩ። ድሓር እዞም ኣስፊሖም ዝሓስቡ ናይ ኒውካስል ዩናይትድ ደገፍቲ ነቶም ኣጽቢቦም ዝሓስቡ ኦልድ ፋሽን ዝኾኑ ኣተሓሳስባ ኣይድግፍዎን እዮም። ካልኣይ ነጥቢ፣ ንዕቐት ምግላጽ። እቲ ተጻዋታይ ካብቲ ክለብ ተሸይጡ ምስ ከደ ብዛዕባ እቶም ደገፍቲ ናይታ ቀዳመይቲ ጋንታ፣ እታ ናይ ቀደሙ ማለት እየ፣ ወይ ብዛዕባ እቲ ከተማ ሕማቕ ነገራት ምስ ዝዛረብ፣ እዚ ንዕቐት ስለ ዝመስል ንደገፍቲ የቖጥዖም። ኣብዚ ሰዓት እዚ ግን ሞኮ ኣሌክሳንደር ካብ ጋንታ ኣይተሸጠን ዘሎ። ሕማቕ ብዛዕባ እታ ጋንታ ይኹን ብዛዕባ እታ ከተማ ከማን ኣይተዛረበን። ጥራሕ እንታይ ኢሉ፣ ብሮከን ፕሮሚስስ ተገይሩለይ፣ እንድሕር ሕጂ ምዛ ጋንታ እዚኣ ኣይጻወትን እየ ጥራሕ ብማለት ተቃውሞ ስለ ዘስምዐ፣ እዚ ነቶም ደገፍቲ ኣቖጢዕዎም፣ ነታ ማልዮ ከዓ ከቃጽልዋ መሪጾም ማለት እዩ። ሳልሳይ ነጥቢ፣ ሓደ ተጻዋታይ ገንዘብ ጥራይ ክብል ጋንታ ክቕይር ምድላይን ተሸይጡ ምኻድን፣ እዚ ንገለ ደገፍቲ ነቲ ተጻዋታዮም ዝነበረ ናይ ሓላሎም ጥራይ ክኸውን ስለ ዝደልይዎን ንዕኡ ዝነበሮም ደገፍ ሸለል ኢሉ ንዝለዓለ ደሞዝ ጥራይ ደልዩ ክኸይድ ከሎ ከም ክድዓት ይወስድዎ። እቲ ተጻዋታይ ንገንዘብ ጥራይ እምበር ንክለብ ፍቕሪ የብሉን ኢሎም ስለ ዝሓስቡ ማልኡ ብምቕጻል ይቃወሙ ማለት እዩ። ራብዓይ ነጥቢ፣ ናይ ምስግጋር ግድድ ምፍጣር ወይ ከዓ creating a dilemma, a problem, a crisis for the club ማለት እዩ። ድሓር ሓደ ተጻዋታይ ካብቲ ክለብ ክወጽእ ክብል ልምምድ ምቁራጽ ወይ ምጽዋት ምእባይ ዝኣመሰሉ ተግባራት ተፈጺሙ፣ እዚ ንክለብ ዘይምኽባር ስለ ዝኾነ ንደገፍቲ የሕርቕ። እዚ ሕጂ ዝጠቐስክዋ ከዓ ኣንፎርቹኔትሊ ኣሌክሳንደር ገይርዋ እዩ። ስለዚ ብሓፈሻ ማልያ ምቅጻል ማለት ውሑዳት ደገፍቲ ዝገብርዎ ተግባር ኮይኑ፣ እቲ ተጻዋታይ ንዝነበሮ ፍቕርን ደገፍን ብኸመይ ከም ዝኸድዖም ንምግላጽ ዝጥቀሙሉ ሜላታት እዩ። ከምቲ ኣብ ላዕሊ ዝተገልጸ፣ እዚ ኣብ ኣሌክሳንደር ኢሳቅን ደገፍቲ ኒውካስልን ዘጋጠመ ነገር ኣብ ዓለም ኩዕሶ እግሪ ብሓፈሻ ብምንታይ ብምኽንያት ከም ዘጋጥም ንምብራህ ዝቐረበ መግለጺ ጥራሕ እዩ እምበር፣ ንኣሌክስ እሞ ክሰግድሉን መሪቖም ከፋንዎም ደኣ እዩ ዝግብኦም እምበር፣ እዚ ማልያ ምንዳድ ዝገብርዎ ዘለዉ ብሱል ተግባራት ኣይኮነን። ደሓር ንፉዕ፣ ክኢላን ንተኸላኸልቲ ዘሸግር ፈጣን ተጻዋታይ ብስነ ስርዓት ዝዓበየ ኤርትራዊ መንእሰይ እዩ። ኣብ 21 ሓምለ 2025 ሓደ ፖል ሚሸል ዝበሃል ጋዜጠኛ ከም ዝገለጾ፣ ኣማንዳ ስቴይሌይስ ዝተባህለት ንኣሌክሳንደር ሓድሽ ውዕል ክትህቦ ዝኣተወትሉ መብጽዓ ከም ዝተጠልመ ሓቢሩ ነይሩ። ንሳ ማይኖሪቲ ሸርሆልደር፣ እቲኣ ኣማንዳ ማለት እዩ፣ ማይኖሪቲ ሸርሆልደር ናይቲ ክላብ ኮይና፣ ኣብቲ ቦርድ መንበር ኣባል ዝነበረት፣ ኣብዚ እዋን እዚ ኣብታ ጋንታ ዘየላ ሰብ እያ። ካብቲ ሓደ ዝገርም ግና፣ እቲ ናቱ ኤጀንት ነቲ ቨርባል ፕሮሚስስ ንሳ ዝገበረትሉ ማለት እዩ፣ ብጽሑፍ ሃብኒ ስለ ዘይበላ፣ ብጽሑፍ ዘይተደገፈ ወረቓቕቲ ብዘይምህላዉ፣ ኣብዚ ኩሉ ሸንኮለልን ዕንክሊላትን ወረን ወዲ ወረን በጺሑ ይርከብ። ኣብ መጨረሻ ከኣ ቲፎዞ ማልያ ቀዲዶምን ኣንዲዶምን ክገብርዎ ዝኽእሉ ነገር የለን። ጥራሕ ሕርቕርቐቶም ንምውጻእ ክነብሑ ስለ ዝደለዩ እዩ። ምኽንያቱ ቅድሚ ኣሌክስ ዝጻወቱ ዝነበሩ ብኣማኢት ዝቑጸሩ ማልያታቶም ዝነደዱ ተጻወትቲ ስለ ዘለዉ ንምሕባር ኢለ እየ። ኣነ ብወገነይ እታ ክንዲ ዝኸለስኩስ ኢደይ ተነኸስኩ ትብል ምስላ ኣብዚ ኩነታት እዚ ትኣቱ ኮይኑ ይስምዓኒ። ኣሌክሳንደር ኢሳቕ በርትዕ፣ ናይቶም ብሉጻት ዝበሃሉ ብሉጽ ተጻዋታይ ስለ ዝኾንካ በርትዕ ጥራይ። ስለዚ ጽቡቕ ናይ መጻኢ ዕድላት ንኣሌክሳንደር ኢሳቕ እንዳተመነኹ፣ ነዛ ሓጻር መደባት ዝተኸታተልኩምኒ እንዳመስገንኩ፣ ርእይቶታትኩም፣ ሓሳባትኩም ኣብ ታሕቲ ክትጽሕፉን ነዛ ትዓቢ ዘላ ቻነል ኤሬና ሚውዚክ 24/7 ጎልድ ትብል ቻነል ኣብ ፕሌይሊስት ኣቲኹም ዳርጋ 85 ዝኸውን ናይ ቀደም ደርፍታትን ሓደሽትን ብፍልይ ዝበለ ዘመናዊ መልክዕ ዝተሰርሐ ንኽትፍትሹን ክትሰምዑን ይጋብዝ። ብዝያዳ ኸኣ ላይክ፣ ሳብስክራይብ ኤንድ ሼር ብምግባር ቤተሰብ ንኽትኮኑ ብትሕትና እንዳሓተትኩ፣ ኣብ ቀረባ እዋን ፍልይ ዝበለ ናይ ስፖርት ሓበሬታታት፣ ብዝያዳ ኸኣ ናይ ቢንያም ግርማይ ኣብ 2025 ቱር ድ ፍራንስ ዘጋጠሞ ፍልይ ዝበለ ዘይተተንከፈ ትንተና ብዓቕመይ ኣብ ሓጺር እዋናት ከቕርበልኩም ክፍትን እየ። ብተመሳሳሊ መደብ ክሳዕ ንራኸብ፣ ደሓን ቀንዩ እንዳበልኩ፣ ሰሰናዩ፣ ሰላምን ፍቕርን ከኣ ንዓኻትኩም ይምነ። ቻው።